ድሕሪ ሃብትና ዝዘነበ ድኽነት። ሻሙቕ ክራይ ገዛ ዘይገረፎ ናብራና ምዕሩይ ሓዳር ኣብ ምምራሕ ሓጊዝና እዩ። ባዕልና ኣብ ንውንና ሚነዋለ ከይቆጸርና ብወፈሪ ዓዲ ኣብ ዝሰራሕናያ ህድሞ ኢና ድማ ዓቢና። እዛ ብግዝያውነት ተካርየና ዓለም መሊሳ ኣብ ትሕቲ መቑሕ ዋና ገዛ ከም ተካሪ እንዶ ኣይነበረናን። ዋጋ ኮሚደረ ከቢሩ፣ ድንሽ ሰማይ በጺሑ፣ እኽሊ መትሓዚ ተሳኢንዎ ዝብሉ ምጉርምራማት እሞ ኸኣ ኣይንሓስቦን። ኣቦይ ዝሓረሶ፣ ንሕና ዝኾስኮስናዮ ፍርያት ግራትና እንዲና ንበልዕ ኔርና። መብራህቲ ኸይዳን መጺኣን ዘገድሰና ኣይነበረን። ድንሽ ሸይጥና ክዳውንትና ንገዝእ። ዝተረፈ ኸኣ ላምባ ንሽምቶ። ጋዝና ወሊዕና፣ ኣደይ ዝጸብሓቶ፣ ኣቦይ ዝባረኾ መኣዲ ኸኣ ንቋደስ። ድሕሪ መግብና ናብ ጽውጽዋይን ወግዒ ጽውጽዋይን ነብል። ኣቦይ ጽውጽዋይ ናይ ምንጋር ብቕዓቱ ውሃ ዘበለ እዩ። ሎሚ ሎሚ ብዙሓት ናይ ስነ ልቦና መጻሕፍቲ ከንብብ እንከለኹ ኣይምስጡንን እዮም። እቲ ምኽንያት ካብ ቃላት ኣቦይ ቀዲሖም ዝዛረብዎ ወይ ዝጽሕፍዎ ዘለዉ ኮይኑ ስለ ዝስምዓኒ እዩ። ኣቐዲመ ፈሊጠዮ ንዝጸናሕኩ ክደግሞ ይስልክየኒ። ኣቦይ ካብ ልውህና በጊዕ ቅንዕና፣ ካብ ተንኮል ወኸርያ ጉርሕና መሃረ፣ ንዓለም ብጥበብ ክንነብራ ብዙሕ ሓጊዝና። ኣተሓሕዛ ሰበይቲ ካብ ምዕዶታት ማሕበራዊ ሜድያ ዘይኮነስ ካብኡ እየ ተማሂረዮ። ንሕጊ ፈጣሪ ስለ ጽድቂ ጥራይ ሰናይ ክገብር ከም ዘይብለይ ብዘይ ዘረባ ምዒድኒ። ብልምዲ ዘይኮነ ናይ ባህሪ ፍቕሪ ገነታዊ ዓለም ከም ዝፈጥረለይ ኣደይ ኣረዲኣትኒ። ብሕገ ልቦና ተማእዚዘ ሰብኣዊ ኣተሓሳስባ ከጥሪ ዝገበረት እውን ንሳ እያ። ካልእ ዝዓበየ ብሞያ ስነ ቁጠባ ክምረቕ ዝኸኣልኩ ምሕደራኣ ስለ ዝኸሰብኩሉ እዩ። ኣቦይ ዝሃባ ገንዘብ ገይራ ናብራና ከተከናውን፣ በተን ቀውዒ ዘእተናየን እቶት ተጠቂማ ክሳብ ዝቕጽል ክረምቲ ብዘይ ሸገርገር ከተሳልየና ተርእዮ ዝነበረት ጥበብ ኣብ ሞያይ ደፋእ ሓይሊ ነይሩ። ምስ ኣሕዋተይ ተባኢሰ ተዓሪቐ፣ ተባኸ ስሒቐ ተደጋዲገ። ቃኤላዊ ሓሳብ ከየለዓለኒ፣ ዓበይቲ ኣሕዋተይ ዘይክደንዎ ክዳን እናሃቡ ካብ ቅንኢ ሰዊሮሙኒ። ጽሬቱ ዝሓለወ ኣደይ ዝሰፈየቶ ክዳን ኢና ንኽደን። ሓደ ሓደ ግዜ መቐመጫና ዘርኢ ቀዳድ ክዳን እኳ ንኽደን እንተነበርና፣ ሕፍረት ግን ኣይነበረናን ወይ ኣይስምዓናን ነይሩ። ኣብ እንዳ ሰብ ሃነፍነፍ ኢልካ ኣይብላዕን እዩ ዝብል ምዕዶ ገዛና፣ ካብ ናይ ጎረቤት ደርሆ ናይ ገዛና ሽሮ ኩርዓት ክትፈጥረልና ከም ዝግባእ ዘመልክት ቅዱስ ስብከት እዩ። ብሓፈሻ ሰብ በቲ ዘለዎ ክሕበን ከም ዘለዎ ቤትና ቀንዲ ኣብነት ነይራ። ነዚ ናብራ ሰጊርና ዓቢና። ምስ ንፋጥና እንበልዖ ቅጫ ከይፈንፈንና ዓኺኽና። ድኽነትና ብፍቕሪ ቀቲልና ሓደ ኮቦርታ ተኸዲንና ሞሚቕና። ሰለስተ ኣሕዋት ኣብ ሓደ ዓራት ተጨባቢጥና ጥዑም ድቃስ ደቂስና። ፈስን ጥራጥን ሓድሕድና ከም ሙዚቃን መስሓቂ ቀመምን ተጠቂምና ቀዳማይ መድረኽ ህይወት ሰጊርናዮ። ድሕሪ ውሑዳት ዓመታት ግን ህይወት ስድራ ንዘለኣለም ኣብ ሓደ ህድሞ ጥራይ ተሓጺሩ ከም ዘይተርፍ ዘመልክት ፍጻሜ ኣጋጠመ። ሕሳስ ልደ ሓወይ ገዲፍካ፣ ሓሙሽቴና ኣሕዋት ናብራ ክንቅይር ስደት ኣምራሕና። ገሊና ስዊዘርላንድ፣ ገሊና ሆላንድ፣ ጀርመን፣ ካናዳ፣ ኣሜሪካ ወዘተ ፋሕፋሕ በልና። ድኽነት ደሓን ኩኒ ክንብላ ኣብ ዝጀመርናሉ፣ ገዛና ብቕልጡፍ ተለወጠት። ኣቦይን ኣደይን ዓዲ ገዲፎም ኣስመራ ከም ዝኣትዉ ገበርናዮም። ሰብ ዘዛረበ ሃገርገር ዝብል ገዛ ተኻሪና፣ ገነታዊ ናብራ ክንመርሕ ድማ ከኣልና። ዝብላዕ ጥራይ ዘይኮነ፣ ዝጓሓፍ እኽሊ እውን ክንሕዝ ምብቃዕና፣ ዓጽምኹም ይኽበር፣ ሽሻይኩም ይብዛሕ ዝብል ምርቓ ወለዲ ኸሲብና። የግዳስ ምርቓ ወለድና ናብ መርገም ክቕየር ግዜ ኣይወሰደን። ፍቕሪ ወለደይ ናብ ጽልኢ ክሰጋገር ጸዓት ኣይሓተተን። ድሕሪ ስጋዊ ሃብትና መንፈሳዊ ድኽነት ኣጥቅዓና። ብንዋይ ጥራይ ምሕሳብና እቶትና ጽልእን ቅንእን ሸመተልና። ናብ ኣቦይ ንሰዶ ገንዘብ ነደይ ክበቀላ ምጅማሩ ኣብ መንጎኦም ህውከት ተላዕለ። ኣብ ደገ ንቕመጥ ኣሕዋት ብግዴና ናይ ኣደይ ቲፎዞን ናይ ኣቦይ ደጋፍን ተባሃሂልና ኣብ ክልተ ተጎጃጀልና። ልቢ ሂቡ ፍቕሪ ቀደምና ዝመልስ ተሳእነ። መንጎኛ ኮይኑ ዕርቂ ዝሰብኽ ጠፍአ። እቲ ዝገደደ ዓድና ምስ ተመለስና ሓቢርና ክንሰፍሮ መታን ኣዋጺእና ናብ ሕሳስ ልደ ሓውና ዝሰደድናዮ ገንዘብ ሓውና ኣብ ናይ ባዕሉ ጥቕሚ ውዓሎ። ገንዘብና ገዛ ስሪሑ ብስሙ ገበሮ። ዝተረፈ መኪና መዛወሪ፣ ናይ ሸቐጥ ድኳናት፣ ኣብ መጋየጺታትን መዓወልን ኣባኸኖ። ኣብ ርእሲ ሓውና ናይ ደም ምትካል ስጉምቲ ክውሰድ፣ ኣብ ገለገለ ኣሕዋትና ፈኸራ ሓዘል ሓሳብ ተላዕለ። ሰላም ሰላም ትጨኑ ዝነበረት ቤትና ኸኣ ደምደም ሸተተት። ናብ ጽልእን ቅርሕንትን ኣንሸራተተት። ድሕሪ እዚ ዘሕዝን ፍጻሜ፣ ኣካይዳና ናብ ካልእ ግዕዙይን ተኣፋፍን ውሳኔታት ክመርሓና ተሃንደደ። ምህንዳድ ሰይጣናዊ ሓሳብ ሓንጎፋይ ኢልና ሓቖፍናዮ። ንቂምን በቐልን ኣብ ልብና ኣዕቂብና፣ ኡፍ ኡፍ ኢልና ተንከባኸብናዮ። ድሕሪ ብርቱዕ ደበና ብርቱዕ ዝናብ ምዝናቡ ኣይተርፍን። ብሂል ሶቕራጥስ ኣብ ቤትና ጸሓየት። ሕሳስ ልደ ሓወይ ኣመና ንዘፍቅራ ጓል ኣጉሪሕና፣ ቤት ፍርዲ ብሊዕና፣ እቲ ብስሙ ዝነበረ ወረቐት ገዛ ብስምና ክንቅይሮ ካዕቦ መማለዲ ኸፈልና። የግዳስ፣ ግርህነትናን ዕሽነትናን ዝመዝመዘት ዓርኪ ሓውና፣ እቲ ገዛ ብስማ ገበረቶ። መጻወቲ ጓና ድማ ኾንና። ብሜሮን ሃብተማርያም።